ኣታ ናይ ጣጣ ሰሚዕካ ድኻ? ጣጣ ብዓንዱ? እውይ፣ ሕማቕ ረኺቡ፣ እዚ ኩሉ ፋል ጌርኩምሉ፣ እታ ጽቡቕ ኣይኮነን፣ እዛ። ኣቲ ንብል፣ ንብል፣ ገለ እንተኾይኑ ከይዛረብ ንዓይ፣ ቅዱስ ሚካኤል ከይዛረብ። ንዓይ ጌርና ጸጥና ከይዛረብ ንዓይ፣ ዮሪ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ሰብ ዝናነይና ደስ ዝባሃሉ ቪድዮታት እኒአው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተስመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽላ ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር ኣሕዋት። ዝነበረ ፕሮጀክት አለ። እማ ቡን፣ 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 ቡን። ስራሕ እያ መጀመርያ ምሳሕ ትስራሕ። ዋ። ዕንዱ ምስ ናይ መንፈስ ሰበይቱ ይብለና ኣሎ እዚ ኸዓ። ፈሊጡ እኮ እዩ በቃ ሰበይቲ እኒሄ እኮ፣ ዋ፣ ዕንዱ እኮ በቃ ሓዳር ኣለዎ እንዲ። ዕንዱ እኮ በቃ ጽቡቕ እንዲ፣ ሰበይቲ ኣላቶ እንዲ፣ ምናምን ንክበሃል ስምዕዎ፣ ምዛ መንፈስ ሰበይቱ። ሓሻይ፣ ዕንዱስያ ሰበይቲ ሃልያቶስ ከኽእሎ፣ በቃ ኣብ ላይቭ ለይ የምጻ። ማት፣ ሰበይቲ ተትህልዮ ነይራ ሕዚ ኢዳ ላሰዓመ፣ ኣምዚ ኢዳ ላሰዓመ፣ ዝኾነ፣ ብቻ ማሳጅ ላገበረቶ ምናምን፣ ሓደ ሓደ ነገራት ላገበረቶ ምናምን፣ ኣብ ላይቭ ከእትያ ነይሩ። ኣይኽእለይ፣ ዋ። ንዓዳ ስበዛ ይመደል ኣቤ። ክስንብድ እየ። ኣይ፣ ዕንዱ። እሺ፣ ብቻ ይግበረልካ፣ ሓቂ ትኾይኑ ይግበረልካ። እሺ፣ ናጽል እስኪ። እስኪ እዚ ኸዓ ሓንቲ ቪድዮ ላሪና ንመለስ። ተመሳቕስ። ጸጉረን መሊቖን ማማ። ውርደት። ተመሳቕስ። ሕጉስ። ሬዎ። ተመሳቕስ። ሕጉስ ባይ። ኣምዚኣ ውርደት የላይ በስመ ኣብ። ምስክነይቲ። እሺ፣ ንቐጽል እስኪ ካርማ ስዲ። ባልታዛር። መን? ባልታዛር። ባልታዛር። እስኪዮ። ባልታዛር ኣበይ ትፈልጥ እስኺ? ዋ፣ ኣበይ ትፈልጥ እስኻ? ኢሎምና። ዋ፣ ኢሎምኒ፣ ኣነ ጎይታይ። እዛ ርጉምቲ ኩሉ ቪድዮ ሪኣቶ ትኾን ቤታይ። ሰብ ተዋላሽ እንዲ እንዲ ሓት ሰብ ተዋላሽ እንዲ እንዲ ብጣዕሚ። ስማ መሽናጽ እስኪ። ንዓ፣ ንዓ፣ ንዓ። ኣነስ እንታይ እየ ክገብረካ? እንታይ እየ ክገብረካ? ኣዋዶ ክኸውሰካ? ፊዞ። በስመ ኣብ። ሓደ፣ ክልተ፣ በስመ ኣብ። ኣረ ቆጺርካ ጉዳይ። ጌርካ ዝስል፣ እውይ፣ ኣታ ጋብርኤል። መሪርዋ። ኣይርድኦ ይስማ፣ ሃመይ ጌር ክርድኦ? ከም ብሓድሽ፣ you know፣ ነዚ እንቋቑሖ እንታይ ከም ዝበጽሐ ይፈልጦ እዩ። ከም ብሓድሽ ገዝአልካ። እንታይ ክገብሮ ዝቆልዓ ኣነ? ኣበይ ከይደ? ውይ፣ ይብሎ ወደይ። ጋብርኤል! ብጣዕሚ ውዒኻ። ናይ ንስሕቕ የለ። ይስሕቕ ኣሎ። ኣረ ሕደገዮ። ይስሕቕ ኣሎ። ቆልዓ ምዃን ጽቡቕ። ሃም ቆልዓ ለሕረካ፣ ሃም ቆልዓ ቅጽል ለብለካ ጨጎራኻ የለይ። ግን ትኽእሎ ኔካ በተለይ ማታ ምስ ሓውኻ ምናምን ክኾን ተሎ፣ እሺ፣ ተወቃዕኻዮ ምናምን ኖርማል። ወሊድኻ ግን ከቢድ እዩ፣ እስባ። እሺ፣ እስኪ ንቐጽል፣ እስኪ እዚ ኸዓ ሳሚ ኣበይ ኣለኻ ይብለና ኣሎ። ዮርዳ፣ ጥዑይ ቪድዮ ዶ ይኾን? ኣይረእኹ እዚ ቪድዮ። ሳሚ ሕጂ በጃኻ ይእትወለይ በልክዎ። ንሱ ግን ኣክንዲ ኣብ ጾታዊ ኣካለይ ዝእትዎ ናብ ኣፈይ ይእተወለይ። እዚ ናይ መጀመርያ ጥዮቲ ዮርዲ ሕደግ እንዶ፣ ሕደግ እንዶ ይዛኸ። ሳሚ ኣበይ ኢኻ? ሳሚ ጽዮቕ፣ ሳሚ ነውራም። ዋ። እሳ ናብ ካሊእ ኢላ ለትካ፣ እስኻ ናብ ካሊእ ነገር ጌርካ። ጽዮቕ። እሺ፣ ናጽል። Run. What is going on? Why run? እንዶ ኮይነ ራእየካ ኣለኹ ደነ። ራን ኢሎሞ። ሪኹም ዶ? ከመይ? ትርቦቲ። ኣካይዳ ኢድ ትበሃል እዚኣ። ድገማ። ክደግማ? እረሎ ድዩ? ደግማ በል፣ ሓዝ በል። እሺ። ሚላኽ። ኧረ ከይወደቕ። ያ ማን። ዋው። 5:25። ዋው፣ ዋው። ኣይ ሚሊ። እሺ፣ ኣብዚ ከዓ እስኪ ምስ ምግቢ ዘለዎ ህልኽ ይብለና ኣሎ ዕንዱ። እንታይ ችክን ድዩ እኒኦ? ስጋ እዩ ኖርማል። ስባ። ርጥምጥም። ነብሱ ይፈትያ እዩ በቃ፣ ነብሱ ብጣዕሚ እዩ ዝፈትያ። መግቢ ትብሉ ኣለኩም። ሓቅኻ። ኣይ ማዕኽ ተገኒኑ። ማርያም ይመቸው እዩ በቃ፣ ይብልዐሉ እዩ በቃ። ምግቢ ኣምስ ትበልዕ ተኾይንካ በቃ መቸም፣ ዋ። እሺ፣ ናጽል። ኣይ ጀምዓ ፋጨ ካብ ሰምበል፣ እዚኦም ትርእይዎም ዘለኹም ከዓ ደቂ ገዛውትና እዮም። እዞም ክልተ ግን ደቂ ገዛውትና ኣይኮኑን። ርኢኹሞ ዶ? ሰረቕቲ። ጋይዝ፣ ሕጂ ካብ ሓደ ፍግራ ኣለና። እተን ካብ ትምህርቲ ዝፍደሳ ሓራሙ፣ በዚአን ክሓልፋ ንዐን ክንረኽበን ኢና። ንሓንቲ ከርግጻ እየ ወይ ከዓ ክርገጽ እየ። ኦረ ጋይዝ፣ እተን ሓራሙ ክመጻ ኣይከኣላን። ምኽንያቱ ከዓ እቶም ቅድመይ ካብ ደገ ዝመጹ ወሲዶመን ጸኒሖም። ካልኦት ስጋብ ዝጉቡዛ ክንጽበ ኢና። ክሳብ ሽዑ ግን ታፕ ታፕ ግበሩ። ጋይስ፣ ሰለስተ ኣንበሳ መምለሲ፣ ሰለስተ ኣንበሳ ጊፍት በጃኹም። ፋጨ። እሺ። ሰላማት ጀምዓ፣ ማለተይ ሰላም። ጀማሪ፣ ታፕ ታፕ፣ ሼር፣ ሼር ግበሩ። ሚካል፣ ሚካል ጽንሒ ክእትወኪ። ሚካል ጽንሒ፣ ኣይትረብሺ። ፋጨ ይትጻረፍ እንዶ። ዋዕ። እና፣ እታ ክብለኩም ደልየ፣ ታፕ ታፕ ግበሩ። እዚ ኤኣይ ዝሰርሕ ዘለኻ፣ በቃ ይሞችኻ ማርያም፣ ብጣዕሚ እዩ ጎበዝ። ሶ፣ ድምፂ፣ ማለት ድምፂ ኦቨርሌይ ላገበርካ ምናምን ኤዲት ትገብሮ ኢኻ። ብቻ ሓደ ሓደ ነገራት እኒኦ ከቢድ እዩ። ብቻ ይሞችኻ። ኣብዚ ኸዓ እስኪ ዲያና ንሞኒካ ትፀርፋ ኣላ፣ ሪና ንመለስ። ሲንግል ማም፣ ሃየ! ነዚኣን ሓንቲ ዘይብልና ወሪድናስ መጺኽንሲ ርእሲ ርእስና፣ ርእሲ ርእስና፣ ርእሲ ርእስና፣ ርእሲ ርእስና፣ ጨብጨብክን ጨብጭብክን ስማዕን ቃላት ኣውጻና። እንታይ እስኪ እንታይ ጌርናክን? ዘይምሕራና። መጀመርያ እስኪ ሓዳርክን ግበራ እስኽን። ናይ ብሓቂ እኮ እየ። ዋ፣ እስኺ እስከ መጀመርያ ነቲ ካባኻ ሃዲሙ ዘሎ ሰብኣይ እስኪ ሓዳርኪ እስኪ ግጥ ኣቢልኪ ሓዝዮ፣ መዓንጣኻ ኣሲርኪ መጀመርያ። እ? እቲ ከም ዋንኡ ዝጠፍአቶ፣ ኣምጹለይ፣ ሃቡኒ፣ ሃቡኒ፣ ከም ዋንኡ ዝጠፍአቶ ብዕራይ ዝሃልል ዘሎ ኣድጊ ዝኾነ ሰብኣይ ክስን ቅድም ለይትእክም ክትማዕረየ። ኣይወለድና ይበልና ንዓና ኣብዚ መጺኽን ጓል፣ ጓል፣ ጓል። ዲያና፣ እሺ፣ ኣብዚ ኸዓ ንዳዊት። ናይዚ ሰለስተ ኣርባዕተ መዓልቲ ዝቕነየ ሃዋህው ናይ ቲክቶክ፣ ናይ ናይስቱ፣ ናይስቱ፣ ናይስቱ ከይበልኩ፣ ብሓፈሻዊ ብምሉእ ሲ ከም ተጠቃሚ ሶሻል ሜድያ መጠን ክሪኦ ቀንየ፣ ክሰምዖ እውን ቀንየ። ግን ሓንቲ፣ ንዓይ ትገርመኒ ዘላ ማለት እዩ። ሰብ ኣብ ህይወትካ ክነብር ይኽእል እዩ፣ ክወጽእ ከዓ ይኽእል እዩ። ኣነ ሓንቲ ክብለኩም ኣብዚ ዘለኹም ሰባት፣ ኣነ ኣይግበሮ ማለት እዩ፣ ኣይግበሮ፣ ፈጣሪ ኣይግበሮ ዝመስል ዓለም፣ ኣነ ርግጸኛ ዳዊት ገለ ነገር ተዝኸውን፣ ብሰንኪ ኢሎም ንዓይሲ፣ በቃ፣ ባዕለይ ህይወተይ ከም ዘጥፍእ ምገበሩ። ብሰንኪ ኢሎም እዚ ህዝቢ እዚ ማለት እዩ። ኣነ ግን ሓንቲ ክትፈልጥዋ ዘለኩም ማለት እዩ። ኣነ ብኣኹም ትጠፍእ ህይወት የብለይን፣ ብኣኹም ትድልድል ህይወት የብለይን። እግዚኣብሄር ክሪኦ ኮይኑ ማለት እዩ። ኢልኩምኒ በልኩም ንዓይ ትምሉለይ ነገር ወላ ሓንቲ ነገር የለን። ዝኾነ ንሱ ኮይኑ ግን ንዓይ ኣይትበሉ። ንሱ ዝሰተዮ ንዓይ ኣይትረሙሉ። ንሱ ዝሰተዮ ኣነ ክሰ እስኪ ኣሕዋት ናይ ዳዊት ዲያና መልሲ ዮሃንያ ከምቲ ዝሪኦኹም ዝመስል ኣብዚ ከዓ እስኪ ኣሕ መፃወቲ ባ ኮይኑ ዳዊት ሓወይ የብለና ኣሎ። መን ሽሙ ሲ ብጣዕሚ ይበሳጭ ኣሎ ማርያም። ኣነ ሽማግለ ክኾን እየ መፅእ። መን እዩ? ኣሕዋት እንዲና። ዴቭ ዘይትርድሉ እታ ኮንኪ። ዴቭ ዘይትርድሉ እታ ኮንኪ። ዴቨይ፣ ዴቨይ፣ ዴቭ ሓወይ ሰላም ድዩ? ከመይ ኣለኻ? ደሓን ዲኻ? ዴቭየ፣ ብራዘረይ ማዕረይ። ዴቭ ዘይትርድሉ እናሰኸረ እናበኸየ ኣብ ቲክቶክ ይውዕል ኣሎ። ከም ሓፍተይ ክነግረኪ ናይ ብሓቂ። ወዲ ተባዕታይ ተንቢዕኺ ኣይቐንዐካን። ናይ መጀመርያ ፍቕሪ ዘይትምልስዮ እንታይ ችግር እኒኦ? ዘይተኣልዮ። ጓል እኮ እያ ወዲ ትሕዞ። እሺ። ናይ ሓቂ ሰብኣውነት እዩ። ስጋ ወደይ ይብለኪ ኣለኹ። ኣነ ኣብ ስደት እየ ዘለኹ፣ ግን ብቐዳማይ ስሕዚንኒ። ማርያም ይብለኪ ኣለኹ። ከም ሓፍተይ ስለ ዝረኣኹ እየ። እና ሰብ ብድሌቱ ይሕሰቦ፣ ግን ከም ሕሊና ከም ሓፍተይ ወዲ ተባዕታይ ሓው ኣለና፣ ኣሕዋት ክለውኪ። ኣነ በተለይ ወዲ ኣለኒ ወሊደ፣ ዝኾነ ወዲ ተባዕታይ ብህይወተይ ዝፀልኦ ኣነ ወዲ ተባዕታይ ክጠሚ ክበኪ ኣይፈቲ። እና ኣብ ሚድያስ ማንም ዝረብሕን ዘይረብሕን መንነቱ ባዕሉ ይፈልጣ። ግንሲ ከም ሓፍተይ ክነግረኪ ዘይትርድኡ፣ ዘይተኣልዮ። ማርያምን ኣብ መስተን ኣብ ብኽያት ኣብ ሚድያ ለኣክልሲ ብዛዕባኺ ይዛረብ ነይሩ፣ ይሰምዖ ነይረ። እስኪ ኣሕዋት እቲ ቪድዮ ናይ ዳዊት ናይ ዲያና ከምቲ ዝሪኣኹሞ እዩ ዝመስል። ብቻ ኣብ ቲክቶክ ዝተጀመረ ፍቕሪ ሓዝላ ኣብ ቲክቶክ ክቕፅል እዩ ኢልካ ከቢድ እንድዩ ማለት። ኣነ እንዳሓምን መስለኒ ፍቕሪ ተጀሚርካ ፕራይቬሲ ተትገብሮ ብልበለፀ ፅቡቕ ይኾነልካ። ኣብዚ ኣብ ሶሻል ሚድያ ተውፂኻ ኢኻ በቃ ብሰብ ኢኻ ትምራሕ። ሰብ ተፃላእ ይብለካ፣ ሰብ ተባእስ ይብለካ፣ ሰብ ተዓረቕ፣ ብሓደ ኩን ይብለካ ማለት እዩ። እና ብቻ እስኪ ሓሳብ ተሃሊኩም ሓሳብኩም ኮመንት ላገለፅኩም ንቕፅል። እስኪ ኣብዚ ከዓ ስምዐያ እታ ህውኽ ዝብኢ። ፍትሐይ። ንምለሶ እሞ ኣነ ንስኻን ኣክሽን ንግበር። ያ ጠዋሊ እዚኣ ዳይ ገለ ክብለኪ እንዲ ኣጥፊ። ስማዕ እንዳ ቅድም። ያ። ንሶም ክዛረቡ ከለዉ ንሕና ትም ኢና ንብል ሽደኒ። እሺ፣ እሺ፣ ካብኡ ሽዑ ሰጊት እያ ንኽድ ዝያዳ። እሺ፣ ብቻ እስኪ እቲ ቪድዮ ከም ዝሪአኹም ወይ እስኪ እዚ ከዓ ሓደ ደስ ደስ በሃሊ ቪድዮታት ኣለዋ ሪዳ ንመለስ ኣሕዋት። መካይድቲ ከርእየኒ መን ምዃንካ ክነግረካ እየ። እዛ ዝሓለፈት ቪድዮ ዝሰራሕኳ፣ ኣነ ንስኻ መሓዝ ክንኮን ኣይንኽእልን ኢና ገለ ትብል ማለት እዩ። ብዙሕ ኮመንት እንዲመፅኒ፣ and ካብ ብውሽጢ ምንባል ብዙሕ ዝተፃሓፈኒ ኣሎ። And ሓደ ሓደ ካብተን ግርም ግርም ዝበላኒ ኮመንት ከም ክምልሰልኩም እየ። ሓንቲ ኮመንት ዘንበብክዋ፣ እንድሕር ሓቀኛ መሓዙት ኮይንክስ እስኺ ክትቅይረን ዘይትፍትኒ? No, I can't። ኣይቅይርን እየ ኣነ። ኣነ ንሰብ ክቕይር ኢለ ግዜ ኣይጥፍእን እየ። እንካ ሓደ ሰብ ባዕሉ ሓሲቡ ነብሱ ተዘይቀይሩ ዝኾነ ሰብ መፂኡ ክቅይረሉ ኣይክእልን እዩ። ወይ ከዓ ኣነ ንባዕሉ ክሓስብ ኣይክእልን እየ፣ ኣነ ንሓደ ሰብ ክቕይር ይኽእል እየ። ምክንያቱም ሓደ ሰብ መጀመርያ ድሌት ክህልዎ ኣለዎ፣ and ከዓ ሬዲ ክኸውን ኣለዎ ንክቕየር። And then ሽዑ maybe ክቕይር ይኽእል እየ። ምክንያቱም እሱ ንባዕሉ፣ እቲ ሰብ ንባዕሉ ተበጊሱ ስለ ዘሎ፣ you know፣ እምበረይ ስቕ ኢለ ምፅእ ኢለ፣ ያ፣ ከምዚ፣ ከምዚ ትግበር፣ ከምዚ ትግበር። I can't። እስኪ ኣሕዋት ናይዛ ሓፍትና ቪድዮ ከም ዝሪአኹሞ ዝመስል ብዛዕባ ዕርክነት እያ ዘዋገ ዘላ። እስኪ ሓሳብ ተሃሊኩም ሓሳብኩም ኮመንት ላገለፅኩም ንቐፅል እስኪ። ኣነ ኤርትራውያን ተቃወምትኹም፣ ደገፍትኹም፣ ደቂ ረሳሓት፣ ደቂ ሸርሙጣ ኢኹም። ብምልእኹም ነገረኩም። ወላ ተጋሩ ደቂ ሸርሙጣ ኢኹም። ኤርትራውያን ደኽብረኩም ሰብ ኣይትፈትውን ኢኹም። ኤርትራውያን ኣንቱም ረሳሓት፣ ድቃላ፣ ደቂ ሸርሙጣ። ኤርትራዊ ኣይኮንኩንን። ኣይኮንኩንን። ኣነ ፈለስጢኒ። ፈለስጢኒ። ሚሊ ኣኽ። እስኪ ኣሕዋት ናይ ሚሊ ቪድዮ ከም ዝሪአኹሞ ዝመስል ማለት ሚሊ ከይትሕዝሉ ሰኺሩ እዩ። ብዙሕ ግዜ ማለት ሃምዚ ልናገር ኢሞሽናል ኮይኑ ንበኪ ምናምን ምናምን ብዙሕ ግዜ ተሰኺሩ ወይ ብቻ ሓደ ሓደ ሓሽሽ መስተ ምናምን ምናምን ክሰተለ እዩ ኢለ ይሓስብ። እስኪ ሓሳብ ተሃሊኩም ሓሳብኩም ኮመንት ግለጹ። እስኪ እዚ ከዓ ጥዑይ ኮይኑ እዚ ላመኸረ ይመስለኒ። እስኪ ንረኣያ እዛ ቪድዮ። ኣነ ከምዚ ናይ ብሓቂ ጽቡቅ ኣለኹ፣ ኣምላኽ ይመስገን። ከምዚ ከማይ ብሓቂ ብዕልፊ እዚኦም ኣብ ስደት ዘለዉ ኣሕዋትና ኣብ ኢትዮጵያ፣ ካምፓላ፣ ሊብያ፣ እቲኦም ካምፓላ ኢትዮጵያ ዘለዉ እኮ ይሓይሽ ትብልዎ እምበር ኣብኡ ከማን ህይወት ይኸፍእ። ከምኡ እውን ሊብያ ዘለዉ መሻኪን፣ ግብፂ ብሰላም ኣብ ዝብፃሕ እዚኣስ መርገም እያ። ብሰላም ሃገርና ሰላም ኮይና ንዓና ካብዚ ንዖም ከዓ፣ ካልእ ሽግር ከይረኣዩ ንዓዶም የብለና ኩላትና። እዚኣ ናተይ በቃ። ኣነ ንሰብ ስደት ኣይምነየሉን። ኣነ ንባዕለይ ስደተይ ኣብቂዑ ንዓደይ ክምለስ እየ ዝደሊ። ብሰላም ሲ በቃ ዓድና ተመሊስና እቶም ስድራ ዘለኩም ስድራኹም፣ በዓል ንሕና ከዓኒ ዓድና ተመሊስና ህይወትና ክንመርሕ፣ ሓዳርና ክንገብር፣ ክንወልድ፣ ክንዘምድ፣ እወ መቓብር ሓርበኛ ከድና ከዓኒ ሽምዓ ክንውልዕ። ኣነ ሕጂ መዓልታዊ ክኸይድ ደስ ይብለኒ መቓብር ሓርበኛ። ክናፍቕ ክናፍቕ ከለኹ በቃ ደስ ይብለኒ ክኸይድ ኣነ። ኣነ ከምኡ እዩ በቃ። ምክንያቱ ስድራዊ እዮም። ሕጂ ከምኡ ማለት እዩ። ስድራና። ኣጆኻ፣ ኣጆኻ፣ ኣጆኻ ብሮ። ብቻ እስከ ኣሕዋት ናይ ሚላ ዖና ቪድዮ ከም ዝሪኦኹሞ እዩ ዝመስል። እስኪ እዚ ከዓ ናይ መጨረሻ ቪድዮና ኮን ኣብ ዘሎ ቪድዮ ኣሕዋት ሪናዮ ንመለስ። ኣብታ ናይ ጣጣ ሰሚዕኻ ድኻ? ጣጣ ብዓንዱ? እውይ፣ ሕማቕ ረኺቡ፣ እዚ ኩሉ ፋል ጌርኩምሉ፣ እታ ጽቡቕ ኣይኮነን፣ እዛ። ኣቲ ንብለ፣ ንብለ፣ ገለ እንተኾይኑ ከይዛረብ ንዓይ፣ ቅዱስ ሚካኤል ከይዛረብ። ገለ፣ ንዓይ ጌርና ጸቕጥና ከይዛረብ ንዓይ እዩ። ንብለ፣ ንብለ፣ ውዳ ኣነ ኸኣ ሎማዓንቲ ሰብ ሓደ ሰብ ክመውት እዩ እንዳበልኩሲ። በቃ። ንብለ፣ ንብለ፣ እ? መንግስተ ሰማይ ወርሰሉ። እ? ሞይቱ መንግስተ ሰማይ ወርሰሉ። እቲ ቪድዮ ከምቲ ዝሪኦኹሞ እዩ ዝመስል። እስከ ሓሳብ ተሃሊኩም ሓሳብኩም ኮመንት ላገለጽኩም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም እውን ላይክ ላገበርኩም፣ ላይክ ኢለ ነይረ፣ ላይክ ላገበርኩም። ፒስ ይመችኩም ደቂ ዓበይቲ።